ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎሚ እውን ከምቲ ልሙድ ብሓደሽትን ኣነጋገርትን ቪድዮታት መፂአኩም ኣለኹ። ኣብ ናይ ሎማዓንቲ መደብና እዚኣቶም ክንርኢ ኢና። ሞኒካ፣ ሞኒካ ክትነብሪ ክትሕሰብ ትረሳሕ። ወዲ ከምዚ ክገብር ከሎ እዩ ዝፍተታ። ኣታ ስኢልካ መጅላሕላሕ ኣይትበል። ንዓና ዝመርሐና መን ኮይኑ ይዋ? መን ደኣ ኣሎ ክመርሐካ ማለት? ኢሳያስ ማ መርሐካ ዘሎ ጸማምስ። ካብ ዝሙት ካብ ዓዘቕቲ ውፁ። ኣብኡ ኮይንኩም ሓሙሽተ ሽዱሽተ ኣዋልድ እንዳጥነስኩም ናብ ኣቡነ ፊልጶስ። እዚ ናይ ፖሊስ እያ ጠጠው ኣይትብልን እያ ኣብ መገዲ። ጠጠው ኣይትብልን። እወ ዋላ ሰብ ሓነቅ ኣቢላ ተኸድካ እቲ ሰብ ለሚድዎ ኢሎምኻ መኪና ተገጭያ ኢሎምኻ። እዚ ምድላው ተተመቸኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ። ሰናይ ምክትታል። በሉ እምበኣር ክቡራት ተኸታተልተይ፣ ሕዚ ናብ ናይ መጀመርያ ምድላውና ከሕልፈኩም። ሸላ ንሞኒካ ዘሕለፈላ መልእኽቲ ኣሎ፣ ሓቢርና ንስማዓዮ። ሞኒካ፣ ሞኒካ፣ ሞኒካ ንባዕልኺ፣ ሞኒካ፣ ሞኒካ ክትነብሪ ክትሕሰብ ትረሳሕ። ሞኒካ ንባዕላ ክትነብር ኢላ ክትሕሰብ። ሞኒካ ንባዕላ፣ ሞኒካ። ሸላ እንታይ ሓሲቡ ንሞኒካ እንታይ እዩ? ክሕኮር ድዩ ደልዩ? ቤተሰብ ክሕኮር ዘይደለየ ሰብ መቸም ምስ ሞኒካ ይሳፈጥን። ሸላ እንታይ ከም ዝደለየ ግን እስኪ ነወዳዮ። ሞኒካ ኢድካ ማጠርፍ ደቂ ኣስመራ ኣለዉ፣ ደቂ ክርያ ማን ኣሎ መታዓብቲ ወተሃደር ቅያማ ንፈልጠኪ ሞኒካ ሓፍተይ የኽብረኪ ፈትወኪ ሞኒካ። ሞኒካ ኢድኪ ሓዝልና። ቤተሰብ ካብ ፀርፊ ናብ ምቅብጣር ተመሊሳ ኣላ እዛ ነገር። ትኽክል፣ ከይሕኮር ፈሪሑ ብስነ ስርዓት ዶ ክንተነጋገር እኳ ይሓይሽ ኢሉ ይመስለኒ። ኣብዚኣ ብሉፅ ዝኾነ እዩ ገይሩ ዘሎ። ኢደይ ክሓዝልና ክሓዘ ያካ። እወ። ኢደ እንተዘይሒዛ ማን ኢደይ ዝሕዘ የብልን። ሸላው ድማ ናይ ቲክቶክ፣ ኣነ ናይ ቲክቶክ ኢለ ዝመውት። ሸላ ብዙሕ ምፍካር ኣይተብዝሕ። ሞኒካ እውን ንቲክቶክ ክትብል ትመውት እያ። ከይትሕኮር ኢና ክንብሎ ንደሊ። እስኪ ንቐፅል ሕዚ ኸ። ሄሎ ጳውሎስ ጽብቕቲ እንድያ፣ ዕምባባ እንድያ ትመስል። ከምዚ ሕጂ ከማን ቁሩብ ረጒዳ እምበር ጽብቕቲ እንድያ። ሄሎ ጳውሎስ ኣብ ባሕሬን ኢላትኩም ክደርፍ ከለኹ ኢላትኩም ከምዚ ወርቂ ብቢያቲ እዮም ትብሉ ነይሮም ኢላ። ሽዑ ዘጥረየቶ ወርቂ እዩ። ወዲ ከምዚ ክገብር ከሎ እዩ ዝፍተታ። ኣታስ እዚ ኣሲራቶ ዘላስ ሽዑ እናተበተነላ እናሃለወ ሽዑ ዝገዝኦቶ እዩ ማለት ድዩ? ወይ ኣዱ፣ ኣዱ ዘይተምፆ ነገር ከ የብላ። ኢልካ መጅላሕላሕ ኣይትበል። ከምዚ ሲኢልካ በቃ ክትንስነስ ከለኻ ኢኻ ትኸብር ኣታ ወዲ። ስለዚ ስርሑ ኣፅዒቕኩም ስርሑ። ስራሕ ከይነዓቕኩም፣ ገንዘብ ከይሓዝካ ሓዳር ኣይግበርን። ገንዘብ መቐረት እዩ፣ መቐረት፣ መማቕርቲ፣ መማሙቕቲ። ቤተሰብ ትሰምዑ ኣለኹም ዶ ኣቱም ኣወዳት? ገንዘብ መማወቕቲ እዩ። ገንዘብ ከይሓዝኩም ሓዳር ገለመለ ኣይትሕሰብዎ ትብለና ኣላ ኣዱ ብሌን። ሓቃ ድያ ቤተሰብ? ሓቃ ተኾይና ኩላትና ናብ ገንዘብ ዳይ። እስኪ ሕዚ ከዓ ሓንቲ ሓፍትና እንታይ ከም ዝብልኣ ኣብ ላይቭ ንርኣዮ። ባዝሊን ጋጎር እንታይ መሲሉ? ዋይ፣ መዓኮር ህበይ መሲሉ ከንፈር። ባዝሊን ጋጎር። መዓኮር ህበይ ከ እንታይ ማለት እዩ? ቀይሕ ድዩ ዝኾነ ኣሎ ወይስ ሓርፋፍታ እዩ? እስኪ። ባዝሊን ጎር ዛምበይተይ። ልስልስ ናይ ሓንገላ እንኳ በቃ። እወ፣ ከንፈራ ድያ ትሰርሕ? ጓል ባዝሊን ጎርሉ? እዋ፣ ራያ፣ ራያ፣ ጓል ደንቢ እንዲ ኣመት ራያ ሰብ። እዛ ምነስ ማዕቢላ፣ ማዕቢላ። ኣውፂኻ ዝገብር ቻፕስቲክ እያ ገዚኣ ዘላ፣ ማዕቢላ ኣላ። ማዕቢላ ኣላ። ማይ ማይ፣ ኤረ፣ ማይ ማይ፣ ግበር፣ ግበር፣ ግበር ጓል ሓትነይ፣ በጃኻ ሕጉስኒ፣ እቲ ባዝሊን ትኽእል። ምስ ኣሌክስ ሰብኣይ ደቢርኒ፣ ግደፍኒ፣ ምስ ኣሌክስ ፓርክ ኣለኹ፣ ብጣዕሚ ደቢርኒ። እሞ ምስ ኣሌክስ ክትበኣስ ተለኽ ድዩ ኣፍቲ ፋንጋስ ዝሓዞ ዝመስል? እሱ እቲ ቤተሰብ ምስ ኣሌክስ ተባኢሰ እየ፣ ምስ ገለ ተባኢሰ እየ ትብል ኣላ። ከምዚ ኣቢላ ከንፈራ ክሳብ ትደብሪ፣ ክሳብ ካሊእ ዓይነት ፈንገስ ዘለዋ ዓይነት ከንፈር ክሳብ ዝመስል ማለት እዩ። ኣቱም ኣወዳት ግን ማለት እዩ፣ ክሳብ ክንድዙይ ዓርሰን ዝድብርያ እንዶ ኣይተቐይምወን። ኣታ እንታይ እየን ገይረናኹም? ኣሕዋትና እኮ እየን። እንታይ እየን ገይረናኹም ቤተሰብ? ባይዘወይ እዘን ሓደ ሓደ ተጋሩ ናይዞም ሓደ ሓደ በረከት ይሓልፈኒ ኣሎ እዩ። ኣብ ላይቭ መፂኻ ምልፍላፍ ነገር ማለት እዩ። ዋው፣ ይኣኽለኒ ዶ? ይኣኽለኒ። ናብ ካሊእ ክሓልፈኩም እስኪ። ሓንቲ ኣዴና ኣብዚ እኒኣዋ እንታይ ዓይነት ስታይል ኣሰዓስዓ ከም ዝስዕስዓ ሓቢርና ንረኣዮ። ጸጋ እግዚኣብሔር። ኣሕዋት፣ ከመይ ርኢኹሞም እዛ ሳዕስዒት? ትኸይድ ድያ? በቃ ጽባሕ ወጺና ዝረኸብናዮ መርዓ እስኪ ንሞክራ ቤተሰብ። ከምዚኣ ክብለኩም ከለኹ ግን ዕበዱ ማለት ኣይኮንኩን፣ እሺ ዶ? ሕዚ ኸኣ ዲቁ ዝኾነ ድርጉሕጉሕ ዘበሎ ነገራት እኒኦ፣ እስኪ ሓቢርና ንስማዕ። እግዚኣብሔር ክህልዎ ዳልካ ኣጆኻ ዝበሃል እምበር፣ እዚ መን ኮይኑ እዩ ንዓና ዝመርሐና? መን ኮይኑ እዩ? መን ደኣ ኣሎ ክመርሐካ ማለት እዩ? ኢሳያስ ድማ መርሐካ ዘሎ ጸማምስ ነዚ ኣይመርሐናን ማለት። ሓደ ሓደ ግዜ ድማ መን እዩ ክመርሐኩም ትደልይዎ ሰብ ማለት እዩ? ንኹሎም ክመርሑና ብቕዓት የብሎምን ኢልኩሞም። ካህን እንተኾነ ነቶም ጳጳሳት ክመርሑና ብቕዓት የብሎምን ይብል። ህዝቢ እንተኾነ ነቶም ከምኦም ዝመሰሉ መንእሰያት ክመርሐና ኣይኮነን ትብሉ። እሞ ኣሜሪካ መፂኡ ድዩ ክመርሐኩም ደሊኹም? ሓቁ እዩ ቤተሰብ። ኣብዚ ሕዚ ሰዓት ባይዘወይ እቲ ሓደ ዓብዪ ሽግር መፂኡ ዘሎ፣ እከለ ዓቕሚ የብሉን ክመርሐና ኣይኽእልን፣ እከለ ዓቕሚ የብሉን ከመሓዳድረና ኣይኽእልን፣ ወይ ከዓ ከምዚ እዩ፣ ወይ ከዓ ከምዚ እዩ። ብዙሕ ሰበባት ምትዕርራይ ምምፃእ ዝበሃል ነገር እኒኦ። እንታይ እዩ እዚ ነገር እዚ? ንእሽተይ ቅንስ ተነብለ ይሓይሽን ቤተሰብ? ባይዘወይ ዲቁ ማለት እዩ። ኢሳያስ ዝረኸበካ መዓልቲ ግን ፈጣሪ ኣዋፅኡ ይፍጠረልካ እዩ ዝበሃል፣ ካሊእ ምንም ኣይበሃልን። እስኪ ሕዚ እውን ካሊእ ብዛዕባ እዞም ኣርቲስታት ነገር ተናጊሩ ኣሎ፣ እስኪ ንስማዓዮ። ደረፍትን ጋዜጠኛታትን ገንዘብ ስለ ዘዋፅኦም፣ ዋላ ሕጂ ንኣቡነ ፊልጶስ ኩልኹም ኣብዚ ዘለኹም ተዋሳእቲ ገንዘብ ተዋፅኡ ዘለኹም፣ እግዚኣብሔር ነብስኹም እዩ ዝደሊ። ካብ ሓሶት ውፁ፣ ካብ ተዋስኦ ውፁ ንባዕልኹም፣ ካብ ዝሙት፣ ካብ ዓዘቕቲ ውፁ። ኣብኡ ኮይንኩም ሓሙሽተ ሽዱሽተ ኣዋልድ እንዳጥነስኩም ንኣቡነ ፊልጶስ 10 ሂብና ተባልኩም፣ ስኢልኩም ምድርጋምኩም ኣይትርፍ። ቤተሰብ ኣሕዋት ሰሚዕኩም ዲኹም? ሓሙሽተ ገለ ኣዋልድ ዘጥነሱ ኣርቲስታት እኒኦውና ድዮም? ነብስኹም እዩ ዝደሊ። እቶም ኣብኡ ዘለዉ ካህናት ገንዘብኩም እዮም ዝደልይዎ እምበር ነብስኹም ኣይደልዩን እዮም። ኣየነስሕኹምን ኣየቕርቡኹምን። ስለዚ ገንዘብ ኣመንዝራ ቤተ ክርስቲያን ኣይኣቱን እዩ። እንተኣተዎ ድማ መባኣሲ መቃተሊ እዩ ዝኸውን እምበር ቤተ ክርስቲያን ኣይህነፅን። ኤርትራ ገዳም ደብረ ግዘን ዘለዉ ኣቦታት ኣብ ሽግር ኣብ እቶም ኣብኡ ዘለኹም ተዋሳእቲ ንገዳም ኮፍ ኢልኩም ዘለኹም ኣብኡ ካህናት ኣለዉ። 500 ዩሮ ተነሲሕኩም ሓገዝ ቆሪብኩም እንተትገብሩ ነይርኩም ምተሓጎስና ማለት እዩ። ንሰብ ክትስሕቡ ዘማራይ መን ሽሙ ኣሎ ላልይዎ ከምዚ ኢሎ። እንዲያውም ኣብኡ ዝነበሩ ካህን እኳ ኣብ ዓለም ተራእዩ ተሰሚዑ ዘይፈልጥ ግብሪ እዮም ገይሮም። ምስ ኣድጊ ዶ ተራኺብካ፣ ምስ ከልቢ ዶ ተራኺብካ ኢሎም ኣብ ሚድያ ዝሓቱ ካህን ትፈልጥ እንዲኻ። ቤተሰብ እንታይ እዩ ዝብል ኣሎ ዲቁ? ኣንታ ዲቁ እኮ ዘይብለና ነገር የለን፣ ዘየስመዐና ነገር የለን። እዚ ዝበሎ ነገር ኣነ ምንም ክደግሞ ኣይደልን። ሕዚ ስቕ ኢለ ሸተት ከብለኩም ናብ ናይ ኣወል ስዒድ ኩነታት። ኡበር። እወ። ታክሲ ኡበር። ታክሲ እዚ ናይ፣ እወ፣ እዚ ናይ ትካል፣ እዚ ናይ ኡበር፣ እወ። በቃ፣ እቲ ኣወል ኡበር ከኣ እዩ ተባሂሉ ዘሎ፣ እቲ ኣወል ከኣ። ኡበር፣ ኣወል ከኣ፣ ኣጋይሽ መጺኦም ኣብ ደገ ታክሲ ሒዙ ኢሎማ። ኣወል ታክሲ ትበሃል ኣለዋ ኢሎማ ኣስመራ። ኣወል ታክሲ። ኣወል ታክሲ። ኣወል ታክሲ። እዚ ሕጂ ፖለቲከኛ እዩ ዝቕመጥ ኢሎማ። ሰብ ግን እዛ ኩላ ኣብዚኣ እንብላ እንተ ብቪድዮ ዳውንሎድ ገይራ እንተ ብገለ እያ ዝሰምዑ ቢሎማ። እወ፣ ሕጂ ከኣ ናይ ኣወል ታክሲ፣ ከምዛ ኣምቡላንስ፣ ዋው፣ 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 ዋው እንዳበለት ኩላ እታ መኪና እያ ትሕልፍ። ኣይ፣ ጠጠው ኣይትብልን እያ ኣብ መገዲ። ወላ ሴማፎሮ ይሃሉ። ዋላ ሓደ ስቕ ኢሉ ብቲ ጽርግያ ዓረብያ ዝደፍእ፣ ግኑጽ ኣቢላ ተኸይዳ ቁቕልሕ ዝብሎ ሰብ የለን። ዋ። እንታይ ማለት ቤተሰብ ኣብ ኣስመራ ሕጊ የለን ድዩ? ቢያንስ እቲ ካሊእ ዓይነት ጽቡቕ ነገራት ይትረፍ ሞት መሰል ገለ መለ እሞ ብዙሕ ኣይከየደሉ። ግን ወንጀል ዝሰርሐ ሰብ ግን ሕጊ የለን ድዩ? ከመይ ድዩ? ሕዚ ኣወል ስዒድስ ሰብ ተጸቒጡ ወይ ከዓ ሰብ ተገጩሲ ኣይተሓዝን ማለት ድዩ? ከመይ እኒ እዚ ነገር? እቲ ናይ ኣወል ብለካ ኣለኹ፣ ከምዚ ናይ ፖሊስ እያ። ጠጠው ኣይትብልን እያ ኣብ መገዲ። እወ፣ ዋላ ሰብ ሓደ ቀቢላ ተኸይድካ፣ እቲ ሰብ ለሚድዎ ኢሎምኻ፣ መኪና ተገጭያ። እዋ። ንሕና ቤተሰብ ከም ዝብሉና ዘለዉ ተኾይኑ፣ ኣወል ስዒድ ሰብ ይግጮ፣ ገለ ይግጮ፣ እዞም መራሕቲ ፖለቲካ ወይ ከዓ ካሊኣት ተኾይኖም ሲ ምንም ኣይተሓዙን እዮም ዝብሉና ዘለዉ። ሓቂ ድዩ? ወይ ጉድ! እስኪ ኣብ ኮሜንት ሴክሽን ኣቕምጡለይ ቤተሰብ፣ ሓቂ ተኾይኑ። እዚ ነገር እዚማ ብስሩ ክፈልጦ ክኽእል እኒአኒ። ኣዱ ብሌን ከዓ እስኪ ሓደ ነገር ክትብለና እያ። ክገርመኩም ኣልትራሳውንድ ከማን ተገዲሱ ዝወስድ ሰብ ኣይብልካን እኳ ምስ ጠነስና። ጓል ኣንስተይቲ ኣብ ናይ ሓበሻ ኮሚኒቲ ጠኒሳ ኣልትራሳውንድ ወሲዱ ዘመርምራ ሰብኣይ እውን የብላን። ዋ፣ ቤተሰብ። ቆጸራ ወሲዱ ቆልዓ ከመይ ኣሎ ካብ ወርሒ ናብ ወርሒ ቆጸራ ሒዙ ዘመላልሳ እውን ክንደየናይ ገለ ገለ ንፉዓት ክህልዉ ይኽእሉ እዮም። የለን ከምኡ ዝበሃል። ኢቭን ምስ ጠነሰት ድቂ ምስ ሓዘት ይበኣሱኻ፣ ቆልዓ ምስ ተወልደ ብዕሩኽቱ ተለሚኑ ንዓ ኣጠምቕ ይበሃል። ከምኡ ዶ ኣይኮነን እቲ ናትና ህይወት? ኣነ ከምኡ እዩ ኣጋጢመኒ፣ ሶሪ። ከምኡ ዘጋጠመክን ከዓ ልዕሊ 90 ሚእታዊት ከም ዝኾንክን ከዓ ርግፀኛ እየ ማለት እዩ። ስለዚ ቤተሰብ ከምዚ ትብልዎ ዘለኹም ኣዱ ብሌን ተንፀርፅረላ፣ ምስ ጠነስኩ ሰብኣየ ገዲፍኒ ኸይዱ ገለ እያ ትብል ዘላ። ልዕሊ 90 ሚእታዊት ሓበሻ ግን ከምዚ የጋጥመኒ እዩ ኢለ ኣይሓስብን ኣነ። ቤተሰብ እንታይ እዩ ኣንስትኹም ኣይትንከባኸቡን ማለት ድዩ? ዋ ከምዚኣ ማይ ተሕፍሩናን። ኣንስትኹም ግን ተንከባኸቡ። በዚ ኣጋጣሚ እዚ ኣዱ ትብሎ ዘላ ሓቃ እንድያ። ብርግፅ ሓደ ሓደ ሰብኡት እኒአው ብዙሕ ኬር ዘይብሎምና፣ ኣንስትኹም እናተንከባኸብኩም ዕፅፊ ዝኾነ ነገር ከዓ ክትረኽቡለን እኮ እዮም። እንታይ ኮንኩም ኢኹም? እስኪ ሓደ ፋዘር ከዓ እንታይ ከም ዝብለና፣ እንታይ ይብል ከም ዘሎ ንስማዓዮ። ንተፈታዊ ቶክ ሾው ዝተመለሰ መልሲ ይመስለኒ፣ ግን ንረኣዮ። እንታይ እዚኣ ቤተሰብ? ኣነ ዝተረድአኩም ነገር ታሊኹም በይዛኹም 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 ብፈጣሪ እስኪ ኣረድኡኒ እስኪ እዛ ነገር እዚኣ እንታይ እያ ኣይተረድአትኒ። እዚኣ ሒዝካ ክትከይድ ኣቤት በልከ ኣይባትላ ከላ በልከላ የትካ ኣለኹ ሰብ ከይተጥፍእ። ወይ ጉድ፣ እንታይ ማለት እያ እዚኣ ኸ? ኣይ ክምኩራ ኢለ ግን ኣይከኣልኩዋን ቤተሰብ። እንታይ ከም ዝኾነት ግን በይዛኹም ኣብ ኮሜንት ሴክሽን ኣቐምጡለይ ቤተሰብ ተሃሊኹም። በይዛኹም እዚኣ ተሓባበርኒ። ኣብ ናይ ኣፈወርቂ ግርማይ ቅኔማ ክፈልጣ ክኽእል እኒአኒ። እስኪ ሕዚ ሓንቲ ሓፍትና ከዓ ናብ ደርፊ ናብ ክለብ ናብ ስዕስዒት ነገር ትፅውዐና ኣላ። ከመይ ከም ዝኾነ ንርኣዮ እስኪ። ሰላም ሰላም ንኩልኩም ተቐማጦ ካምፓላ ኣፍቀርቲ ሙዚቃ ብፍላይ ማለት እዩ። ኣዚና ነፍቅራ ድምፃዊትና ሳሌም ጎይትኦም ካብ ኤርትራ ናብ ሕራይ መልእኽቲ እናሰማዕኹም ቤተሰብ ተኸኢልና ኩላትና ናብ ጎይና ንኺድ። እዚኣ ትመስል ፀዊዓትና ደኣ ክንቀሪ። ከተማ ኡጋንዳ ካምፓላ መፅያ ኣላ። ፅባሕ ዓርቢ ዕለት 31 ፅባሕ ዓርቢ ምርኻብና ኣብ ላሞር ክለብ ይኹን ወጋሕ ፈታሕ ክንብል ክነምሲ ኢና። ዋላ ሓደ ሰብ ከይተርፍ። ወይ ጉድ! ከምዚ ኢልክን ከዓ ኣነ እኮ ይገርመኒ ለሲ ኣብቲ ሚድያ ክትመፃ ከለኽንስ በይዛኽን ዶ ንእሽተይ ንውሕ ዝበለ ክዳን እንደግበራ። ኣነ ተቐቢለ ኣለኹ እቲ መልእኽቲ ሽግር የብሉን። ኩላትና ተቐቢልናዮ ንኾን ንኽእል ኢና። እንደውም ናብ ጎይና ተንመፅእ ኣብዚ ሰዓት እዚስ ደስ ምበለና ቤተሰብ ኣይመስለኩምን? እስኪ ሕዚ ከዓ ንሽንሽ ናብ ትግራይ ኣትዩ ኣሎ። እንታይ እዩ ከመይ እዛ ካሜራ እዚኣ ከመይ እያ? እስኪ ናይ ጓል ደው ኣበሃህላ እዩ ይብልዎ ኣለዉ። ከመይ ኢሉ ጠጠው ኢሉ እስኪ ንርኣዮ እንታይ እዩ። ቤተሰብ ክሳብ ክንድዚ ዝኣክል ማኽረርተይ ንኹን። ዋ ሰብ ባናፅነት ንሃቦም። ነሽነሽ ሕዚ ከምዚ ኢሉ ጠጠው ኢሉ እንታይ እዩ ናይ ጓል ናይ ገለ ዝበሃል ነገር እኒኦ። ኣነ ግን ናይ ጓልና ናይ ወዲ ደው ኣበሃህላ ኣይፈልጥን እንደ ነይረ። ንነሽነሽ ግን ከምኡ ይብልዎ ኣለዉ እሞ ኣስተያየትና ገበርና እስኪ ንዛረብ ሓደ ሓደ ግዜ ቤተሰብ ኣይመስለኩምን? በሉ እምበኣር ሎማዓንቲ ዝነበረ ምድላው ነዚ ይመስል ነይሩ። ተተመችኩም ሼር፣ ላይክ፣ ሳብስክራይብ እናገበርኩም ኣበረታትዑኒ ቤተሰብ። ሰላም።